እዚ ምስሊ ኣብ ኦገስት 31 ብ2003 ዓመተ ምህረት ኣብ ፔንሲልቫንያ ግዛኣት ኣብ ኤሪ ከተማ ውሽጢ ኣብ ዝርከብ ፒኤልሲ ባንክ ኣብ ናይ ማኪና ፓርኪንግ ቦታ ተላዕሉ እዩ። ኣብቲ ፎቶ ንሪኦ ዘለና ሰብ ወዲ 46 ዓመት ፒዛ ዴሊቨሪ ሰራሕተኛ እንትኾን ኣብ ክሳዱ ብመቆፃፀሪ ዝፍንጀር ቦምባ ተፃዊድሉ ብናይ ፖሊስ ሓገዝ ናይ ፈንጂ መምከኒ ውጅለ ክሳብ ዝመፁ ኣብ ተስፋ ምቑራፅ ውሽጢ ኮይኑ እናተፀበየ እዩ ዘሎ። ኮይኑ እውን እዚ ታሪክ ናይ ጠፊእኻ ጥፋእ ወይ ድማ ናይ ግብረ ረዓድ ታሪክ ጥራይ ኣይኮነን። እዚ ኣብ ናይ ኣሜሪካ ታሪክ ኣብ ቁፅሪ ሓደ ዝፅዋዕን ተራቐቕን ብናይ ገበነኛታት ብልሒ ንዓለም ጉድ ዘበለ ናይ ፒዛ ቦምበር እናተባህለ ዝፅዋዕ መስደመሚ ታሪክ እዩ። ሰላም ክቡራት ቤተሰብ፣ ከምቲ ልሙድ ሎማዓንቲ እውን ዘገርም ቪድዮ መፅእ ኣለኹ። ናብዚ ናይ ገበን ታሪክ ቻናልና ዘይተፀምበርኩም ሰብስክራይብ ብምግባር ተፀምበሩ እናበልኩ ነቲ ቪድዮ እውን ተፈቲኹሞ ላይክን ሸርን ብምግባር ናብ ኩሉ ንኽባፃሕ ብፅሒትኩም ግበሩ። ናብቲ ቪድዮ ከብለኩም። ኣብቲ ዕለት ናይ ፒኤንሲ ባንክ ሰራሕተኛታት መደበኛ ስርሖም ኣብ ምፍፃም ዝነበሩ እንትኾኑ ሃንደበት ግን ሓደ ጋሻ ዝኾነ ኣከዳድና ዝገበረ ሰብ ኣቓልቦኦም ከም ዝሰረቑ ይዛረቡ እዮም። ወዲ 46 ዓመት ብሬን ዌልስ ኣብ ኢዱ ሓደ ዓቢ ሽጉጥ ሒዙ ኣብ ኣፍ ልቡ ከባቢ ድማ ብግልፂ ዘይረአ ብብራቴሉ እተኸወለ ሓደ ነገር ኣፃዊዱ ብዘገርም ኩነታት ኣብ ኣፉ ውሽጢ ልኳ እናማፀወ ናብቶም ናይ ባንክ ሰራሕተኛታት ክፅጋዕ ጀመረ። ብስንባደ ተኪዞም ይዕዘብዎን ዝነበሩ ሰራሕተኛታት እውን ሓደ ወረቐት ይህቦም። ኣብቲ ወረቐት ተፃሓፈ ፅሑፍ እውን ኣብቲ ክሳዱ ተፃዊዱ ዝረአ ዘሎ ቦምባ ከም ዝኾነን $250,000 ተዘይሂቦሞ ከም ዝፍንጀር የረድኦም። ቀፂሉ እውን ነቲ ቦምባ ኣገዲዶም ዝኣሰሩሉ ሰባት ነቲ ኩነታት ብካሜራ እናተዓዘብዎ ከም ዝኾኑን ዋላ ሓንቲ ዓይነት ንፖሊስ ዝግበር ሓበሬታ ከም ዘይዕገሱን ነቲ ቦምባ ከም ዘፈንጅርዎ ዘተሓሳስብ እዩ ነይሩ። ነዚ ልክዕ ምስ ነበብዎ እውን ናይቲ ባንክ ሰራሕተኛታት ብስንባደ ነቲ ዝተባሃልዎ ገንዘብ ንኸምፅኡ ክጓየዩ ጀመሩ። ኮይኑ እውን እቲ ተሓተትዎ ሰልዲ ብዙሕ ብምዃኑ ካብቲ ሳጥን ንኸውፅኡ ኣብቲ ዕለት ኣብቲ ባንክ ንዘይተረኸበ ናይቲ ካልኣዋይ ማናጀር ቁልፍ የድልዮም ከም ዝነበረ ይዛረብዎ። ኣብዚ መንጎ ኣብ ኣፍ ልቡ ተፃወደ ቦምባ ድምፂ ከስምዕ ስለ ዝጀመረ ዝተሰናበደ ዌልስ ካብ ሕድሕድ ሰራሕተኛ ኣብ ተስሓቢ ዝረኸቦ $8,700 ጥራይ ብምሓዝ ካብቲ ባንክ ናተፃደፈ ይወፅእ። ዌልስ ካብቲ ባንክ ምስ ወፀ ብቕልጡፍ ናብቲ ከባቢ ፖሊስ ተደዊሉ ብዛዕባ ናይ ዌልስ ኩነታት ይዝረቦም። ፖሊስ እውን ብዙሕ ግዜ ከይወሰደ ካብቲ ከባቢ ንዘይረሓቐ ዌልስ ኣብቲ ናይ ማኪና ፓርኪንግ ቦታ ኣብ ትሕቲ ቀይዲ የውዕሎ። ኣብዚ ሰዓት ዌልስ ኣብ ኢዱ ካቴና ተኣሲሩ ኣብ መሬት ኮፍ ኢሉ እዩ ነይሩ። ኮይኑ እውን ደጋጊሙ ብዓውታ ነቶም ፖሊስ ንክፈትሕዎን እቲ ግዜ ከይረፈዶ ነቲ ተፃወደሉ ቦምባ ቁልፊ ደልዩ ንክረኽቦ ከፍቅድሉ ክልምኖም ጀመረ። ፖሊስ እውን ኣብ ክንድኡ ናይ ቦምባ መምከኒ ጉጅለ ተፀዊዑ ኣብ መገዲ ከም ዝኾነን ናይቲ ቦምባ ሓቃውነት እውን ንሳቶም መፅኦም ከም ዘረጋግፁ ይዛረብዎ። ኣብዚ መንጎ ፖሊስ ናይቲ ከባቢ ዋላ ሓደ ሰብ ንከይንቀሳቐስ ገይሩ ነይሩ። ኮይኑ ግን እቲ ከባቢ ብዝተፈላለዩ ናይ ሚድያ ኣካላት ኣብ ቀጥታ ፈነወ ኣዕለቕሊቑ እዩ ነይሩ። ሕጂ እውን ልመንኡ ዘይቋረፀ ዌልስ ንመደበኛ ፒዛ ናይ ምብፃሕ ስርሑ ናብ ሓደ ኣድራሻ ከም ዝኸደን ኣብኡ እውን ምስ በፅሐ ብሰለስተ ውልቀ ሰባት ተገዲዱ እቲ ቦምባ ንኽዕጣቕ ከም እተገብረ ተዘሪብዎ እዩ። ግበሮ ዝተባሃለ ከይፈፀሞ ተተረኺቡ ነቲ ቦምባ ከም ዘፈንጅርዎ ስለ ተዛረቦም ተገዲዱ ናይ ባንክ ሰርቂ ከም ዝፈፀመን እቲ ዝበልዎ ኩሉ ንኽገብር ኢሉ ከም ዝኾነ ንከረድኦም ፈተነ። ፖሊስ ንኽኣምንዎ ኣይከኣሉን ነይሮም። ቀፂሉ እውን እቲ ሰርቂ ምስ ወድአ እቲ ቦምባ ንኸይፍንጀር ዝጥቀመሉ ቁልፊ ኣብ ዝተፈላለየ ቦታ ከም ዝሓበ እውን ናይቲ ቦታታት ካርታ ክበፅሖ ኣብ ዘለዎ ግዜ ኢሉ እውን ዝተፈላለየ ትእዛዛት ዝሓዘ ወረቐት ከም ዝሃብዎን በዚ መሰረት ክቕፅል ከም ዘለዎን ተዘይኮይኑ ግን ሂወቱ ከም ዝስእን እናተዛረበ ኣዝዩ ይልምኖም። እቶም ፖሊስ እውን እቶም ናይ ቦምባ መምከንቲ ጉጅለ እናበፅሑ ከም ዘለውን ኩሉ ነገር ብሰላም ስለ ዝውዳእ ንኽሃድእ ክዛረብዎ ጀመሩ። ኮይኑ ግን እቲ ናይ ፈንጂ መምከኒ ጉጅለ ንኽበፅሕ 3 ደቂቕ ምስ ተረፎ ኣብ ናይ ዌልስ ኣፍ ልቢ ዝነበረ ቦምባ ይፍንጀር። እዚ ኣብ ቀጥታ ቲቪ እናተመሓላለፈ ዝነበረ መሰንበዲ ፍጻመ ንብዙሓት መቆጥዕ ኮይኑ እዩ።
ብቀጥታ ኣብ ቲቪ ናይ ዌልስ ኣፍ ልቢ ብደም ሕምስ ዝብል ፖላይስ ነቲ ዝረኣይዎ ከኣምኑ ይከኣሉን ነቶም ናይ ሕክምና በዓል ሞያተኛታት እውን ኩሉ ነገር ተወዲኡ ይጸንሖም ናይ ዌልስ ኣካላት እውን ኣብቲ መሬት ተበቲኑ እዩ ዘሎ ካብ ዝፍጸመ እንዳሓር ግን ናይቲ ከባቢ ፖሊስን ኤፍቢኣይን ድሕሪ ዝገበን ዘሎ ሓላፊ መን ከም ዝኾነን ናይ ብሓቂ እውን ዌልስ ኣብዚ ናይ ገበን ተግባር ግዳይ ድዩ ዋላስ ናይቲ ድራማ ተዋሳኣይ ንዝብል ከጻርዩ ጀመሩ ማርጆሪቲ ኣርምስትሮንግ ኣብ ዝሕልኽላኽ ናይ ገበን ተግባር ንዘሎ ናሃታ ርእሲ ከም ዝኾነ ይዝረብ ማርጆሪ ኣዝያ በላሕን ብጣዕሚ እውን ጨካን ሰብ ከም ዝነበረት ናይቲ ገበን መሳርሕታት ጥራይ ኣይኮኑን ዝምስክሩላ ኣብ ናይ ፒዛ ቦምበር ኬዝ ናይ ኤፍቢኣይ መራሒ ኤጀንት ኮይኑ ተሳተፈ ጄሪ ክላርክ ኣብ ሓደ ወቕቲ ብዛዕባኣ ተሓቲቱ በዚ ሽም ብዙሕ ሰብ ክድነቕ ይኽእል እዩ ግን ኣብ ህይወተይ ንማርጆሪ ቃለ መሕተት ብምግባረይ ኣዝየ በዓል ዕድል ከም ዝኾንኩ ይስማዓኒ ክትቀትል ስለ ዝደልየት ጥራሕ እትቐትል ክትገብር ተደልያ ድማ ብጥበብ ነገራት ክትገብር እትኽእል ዝመስላ መገረሚት ሰብያ ክብል ገሊጽዋ እዩ እዚ መገረሚ ናይ ባንክ ስርቂ እተሓስበ ብኸምዚ እዩ ነይሩ ናይቲ ፕላን ተሳተፍቲ ማርጆሪ ናይ ነዊሕ ግዜ መሓዝኣ ኬኔት ባርኔስን ናይ ቅድም ሕጽያ ዊልያም ቦስተንን እዮም ነይሮም ዘራኸቦም ድማ ኣብቲ ሰዓት ሰለስቲኦም ልዑል ዝኾነ ናይ ሰሊ ሕፅረት ዝነበሮም እንትኾን ንዝነበሮም ናይ ኢኮኖሚ ፀገም ዝፈትሕሉ ድማ መፍትሒ ክደልዩ ስለ ዝነበሮም እዩ ማርጆሪ ኣብቲ ሰዓት ትጽበዮ ውርሲ ከም ዝነበረን ኣቦኣ ግን ካብቲ ኣዝዩ ብዙሕ ለጋስነት ተላዕለ ንጎረባብቱ ኢሉ እውን ንመሓዙቱ ሰሉ በቲኑ ብምውዳእ ዋላ ሓንቲ ከይገደፈላ ክመውት ከም ዝኾነ ይስምዓ ነይሩ ነዚ እውን ከም መፍትሒ ንዕኡ ኣቕቲላ ነቲ ተሃንጢቶ ሃብቲ ኣብቲ ሰዓት ናይ ባዕላ ንምግባር ትመርጽ ነዚ ሓሳባ እውን ነቲ ናይ ቀረባ መሓዝኣ ንባርኔስ ትዛረቦ ባርኔስ እውን እቲ ድሌታ ከም ዝገብረላ ግን $200,000 ከም ዘድልዮ ይዛረባ ኣቐዲሙ እውን ገንዘብ ዘይነበራ ማርጆሪ ኣቦኣ እንተዝቕተል እትረኽቦ ብዙሕ ሃብቲ ንከይሓልፋ ክትብል እቲ ዘድልዮ $200,000 ብኻልእ መገዲ ንኽተምጽኦ ትውስን ባንክ ምስራቕ ንዝብል ሓሳብ እውን ኣብቲ ሰዓት ዝሓሸ ኮይኑ ትረኽቦ ማርጆሪ ብዙሕ ንዝተዘረበሉ ተራቐቐ ገበን ብመሳርሕታት ሓጊዛ ክትዳሎ ጀመረት ሕድሕድ ምንቅስቓሳ እውን ብጥንቃቐ ሓንፀፀት እቲ ገበን ድሕሪ ምፍጻሙ እውን ነቲ መረዳእታኣ ከመይ ከም እተጥፍኦ ወጠነት ካብዚ እንዳሓር እውን እቲ ዕላማኣ መፈጸሚ ንክኸውን ንዌልስ ተጠንቂቓ ትምልምሎ ኣብቲ ሰዓት ብዝሰርሓሉ ናይ ፒዛ ዴሊቨሪ ክፍሊት ህይወቱን ምድፋእ ዝኸበደ ዌልስ ነቲ ናይ ባንክ ስርቂ ትልሚ ምስ ቀረበሉ ነቲ ዘለዎ ፀገም መውፅእ ብሕታዊ ዕድል ከም ዝኾነ ይስምዖ ማርጆሪ እውን ክንደይ ናይ ዝኣክል ከም ዝተዳለወትሉን ናይ ምስኻዕ ዕድሉ ኣዝዩ ሰፊሕ ከም ዝኾነ ተረዲኡ ይሰማማዕ ኩሎም እውን በቲ ፕላና ይሕጎሱ ነናይ ስራሖም ብፅሒት እውን ብዝግባእ ብምጽናዕ ነታ ወሳኒት መዓልቲ ክዳለው ጀመሩ ኩሎም በቲ ስራሕ ብዝረኸብዎ ገንዘብ ህይወቶም ብዛዕባ ምቕያር ጥራይ ነይሩ ክሓስቡ ጀመሩ ካብ ኩሎም መንጎ ግን እታ ሓንቲ ልባ ብጭካነት ተመልአ ንምቕታል እውን ንድሕሪት ዘይትብል ጨካን ከም ዝኾነትን ንኸኣምንዋ እውን ዘይግብኦም ሰብያ ነይራ ማርጆሪ ቀታሊት ሰብያ ነይራ እኳ ደኣስ ካብ ሓደ ግዜ ንላዕሊ ብጭካነ ብኢዳ ናይ ሰብ ህይወት ጠፊኡ እዩ ኣብ 1984 ኣብቲ ሰዓት ኣፍቃሪኣ ዝነበረ ንሮበርት ቶማስ ኣብ ሶፋ ኮፍ ኢሉ እንከሎ 6 ግዜ ተኩሳ ዝቐተለት እንትኾን ንፖሊስ እውን ንባዕለይ ንምክልኻል እየ ገይረዮ ብምባል ካብ ማእሰርቲ ሃዲማያ ካብኡ እንዳሓር እውን ብተኸታታሊ ናይ ፍቕሪ መጻምዳን ዝነበሩ ብዙሓት ተወዳት መጠራጠሪ ብዝኾነን ዘየእምኑ ምኽንያታትን ብምሃብ ክሞቱ ቀፂሎም እዮም ኢሉ እውን እዚ ሕጂ ናይ ገበን መሳርሕታ ምስ ከመይ ዓይነት ሰብ ኣብ ሓደ ጣውላ ኮፍ ኢሎም ከም ዘለው ብዘይ ምፍላጦም ከቢድ ትምህርቲ ዝህቦም እዩ ነይሩ ቀጻሊት ፓርቲ ንኽትመጻኩም እታ ናይ ደወል ምልክት ብምጥዋቕ ሓድሽቲ ዝኾንኩም ድማ ሰብስክራይብ ብምግባር ኢሉ እውን እንተፈቲኹሞ ላይክን ሸርን ብምግባር ናብ ኩሉ ንኽባጻሕ ሓንተ ጻብዕትኹም ተጠቀሙላ